ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኣለኹም? ከመይ ኢልኩም ትቕንዩ? ከመይ ኢልኩም ትኾኑ ኣለኹም? በዓል ሓውኹም ሄኖግ እየ። ምናልባት ኣብዚ ወርሒ ኣጎስት ንብሎ ዘለና ንሕና፣ ወዲ ሰብሲ እንታይ የድልዮ? ወዲ ሰብ ኣብ ምቁያቕ ዘሕልፎ ዘሎ ግዜኡ ኣብ ከምዚ ንህይወቱ እንተዘሕልፎ ነይሩ፣ ካብ ቆይቂ፣ ካብ ጭንቀት ኩሉ ሓራ ምኾነ። ባሕሪ ህይወት እዩ። ናይ ገዛእ ርእሱ ሕግታት ከኣ ኣለዎ። ባሕሪ ንባሕሪ ዝፈልጥ ክንደይ ኣብኡ ዘሎ ሕግታት ግን እቶም ዝፈልጥዎ እዮም ዝፈልጥዎ፣ እቶም ዘይንፈልጦ ግን ኣይንፈልጦን። ክንፈልጦ እንተኾይንና ግን ኣብ ባሕሪ እስከ ንኺድ። ኣብ ኣእምሮኻ ዝተጨኒቕካ ኣብ ገዛ ትነብዕ ዘለኻ፣ ኣብ ገዛ ትነብዒ ዘለኺ፣ ከተቋየቕ ክትጻረፍ ትውዕል ዘለኺ፣ ነዚ ኩሉ እዚ መግደፎ ንግዜኻ ተጠቐመሉ። ኣብ ዓመት ሓንቲ ግዜ ወላ ሓንቲ ሰሙን ትኹን እስኪ ኣብ ባሕሪ ኣሕልፎ፣ ኣብ ባሕሪ ከኣ ነሕልፎ። ምኽንያቱ ባሕሪ ናይ ገዛእ ርእሱ ሕግታትን ናይ ገዛእ ርእሱ ጣዕምታትን ኣለዎ። ኣብ ባሕሪ ምስ ከድካ ኣብ ካልእ ዓለም ኢኻ ትኸይድ። ባሕሪ ናይ ገዛእ ርእሱ መንግስተ ሰማይ እንተበልካ እውን ምግናን ኣይኮነን። ስለዚ ተኸታተልቲ መደብና፣ መደብ ደቂ ሓደ ልቢ፣ ብፍላይ ንኣእምሮና ነጨንቖ፣ ንኣእምሮና ኩሉ ግዜ ሕማቕ ነገር ንሓስበሉ፣ ኣብ ቆይቁን ጸርፍን ንውዕለሉ፣ እሞ ኸኣ ፈላጣት ዘይክንስና ፈላጣት ኮይንና ንምድር ንውዕል፣ ኣብ ዘይጠቅም ረብሓታት ሳንቲም ወዲ ሳንቲም ክንኣሪ ንደቂ ሰባት ጅሆ ሒዝናዮም ካብ ንውዕል፣ እስኪ ኣርእስትና ቅይር ነብሎ። ናበይ ንኺድ እስኪ? ንዘናጋዕ እስኪ። ኢንጆይ እስኪ ንግበሮ። ኢንጆይ ንገብረሉ ኣበይ እዩ? ኢንጆይ ንገብረሉ ኩሉ ግዜ እንታይ እዩ? ኣብ ግዜ ዕርፍትና እዩ። ወዲ ሰብ ኩሉ ግዜ ክሰርሕ እዩ። ክሰርሕ ይነብር። ክሰርሕ ዋላ እንተነበረ ንምንታይ ክኾን ኣለዎ? ምናልባት ናይ ዓመት ደሞዝ ክህልዎ ይኽእል። ናይ ዓመት ደሞዙ እስኪ ኩሉ ኣብ ጥቕሚ የውዕሎ። ካብታ ናይ ዓመት ግን ሓንቲ ወርሒ ዘላ እስኪ ንህይወቱ ዝፈልጠላ፣ ንህይወቱ ዝዘናግዓላ፣ ኢንጆይ ዝገብረላ ግዜ ይመድብ። ሕጂ ከም ተመኩሮይ ኩሉ ግዜ ኣነ፣ ኩሉ ግዜ እንታይ እየ ዝብል ኣነ፣ ወዲ ሰብ ክሕጎስ እንተኾይኑ ንገዛእ ርእሱ ቅድም ክሕጉስ ኣለዎ። ወዲ ሰብ ክሕግዝ እንድሕር ኮይኑ ንገዛእ ርእሱ ቅድም ክኸውን ኣለዎ። ሕጂ ንነብስኻ ከይኮንካ ዋላ ክንዲ ፍረ ኣድሪ ትኸውን ንሰብ ክትከውን ኣይትኽእልን። ነቦኻ ኣይትኸውን፣ ንሓፍትኻ ኣይትኸውን፣ ንሃገር እውን ኣይትኸውን ጭራሽ። ወዲ ሰብ ኩሉ ግዜ ናይ ገዛእ ርእሱ ህይወት ክመርሕ ኣለዎ። ናይ ገዛእ ርእሱ ህይወት ከኣ ኩሉ ግዜ ኩሉ ነገር የድልየኒ። ምኽንያቱ ንዓኹም ብፍላይ ማኪናሲ ኣብ ዓመት ሰለስተ ግዜ ወይ ከኣ ኣብ 3 ዓመት ሓደ ግዜሲ ክላውዶ የድልያ። ኩሉ ነገር ክትቅይረላ። ወዲ ሰብ ከኣ እንታይ የድልዮ? ንኣእምሮ እስኪ ክላውዶ ይግበሮ። ምኽንያቱ ክላውዳቶ እንድሕር ገይርዎ ንኣእምሮ ኩሉ ግዜ እቲ ንዕኡ ዝጠቕሞ ይፈልጥ እዩ። እቲ ንዕኡ ዝጠቕሞ ከዓ ብግቡእ እዩ ዝጥቀሞ። እንድሕር ስቕ ኢልካ ኮፍ ኢልካ ኣብ መደረ፣ እሞ እቲ መደረ ከዓ እንታይ እዩ? እዚ ናይ ዘለናዮ ዘመንሲ እንታይ ድብል፣ ኣብቲ መወዳእታ ዘመንሲ ካብ ወርቅሲ ብሩር ዝኸብረሉ ግዜ ክመጽእ ኢልዎ። ብሩር እንታይ ማለት እዩ? ብሩር ማለት ኩሉ ግዜ እንታይ እዩ? እቲ ሓሶት ማለት እዩ። ብሓሶት እንታይ ትገብር? ትበልዕ። ብሓሶት እንታይ ትገብር? ትሰቲ። ብሓሶት እንታይ ትገብር? ገንዘብ ትኣሪ ማለት እዩ። ስለዚ ካብዚ ካብ ሓሶት ንውፃእ እስኪ። ካብ ሓሶት ወፂኻ ገንዘብ ትኣርዮ ንምንታይ ይኾነካ? እንታይ ይብሉ መስለኩም ኣቦታትና ገለገለ ሲ? ናይ ኣቦታትና ምስላ ኣነ መቸም ኣብ መፅሓፍ እንዲ ኣይኮነን ዶ ሓሶት ነቢሕናስ ሓቂ ነቢሕና እኳ ዕውራት ወሊድና በለት መን እያ? ከልቢ። ስለዚ እቲ ንሕና ንጥቀመሉ ገንዘብ፣ እቲ ንሕና ንጥቀመሉ ከዓ ፍረ ረሃፅና እንተዘይኮይኑ፣ እመኑኒ እየ ዝብለኩም ዘለኹም፣ እዞም ኣብ ዩቱብ ክትሽቅጡ ሙሉ መዓልቲ፣ እዞም ኣብ ዩቱብ ነዚ ሰብ ጅሆ ሒዝኩሞ ትውዕሉ ወይ ትውዕላ፣ እሞ ከዓ ካልእ እዚ ቲክቶክ ወዲ ቲክቶክ እንታይ እዩ? ሳናቲም ክትኣሪ ኢኻ ትውዕል። ሕጂ ሳናቲም ክትኣሪ ከለኻ ንሓውኻ ጅሆ ሒዝካዮ ትውዕል ኣለኻ። ኣብ ከንዲ ካልእ ምዕባለ ዝኸይድ ክስቶ ከምዚ ኢላ፣ ክስቶ ከምዚ ኢሉ፣ ክስቶ ከዓ ከምዚ ትብል ኣላ። ሕጂ ከዓ ሪኢኹማ ዶ? ክስቶ ከምዚኣ ጽሑፍ ኣውፂኡ። ነዛ ጽሑፍ ክገልጸልኩም እየ፣ ብእንግሊሽ ስለ ዝኾነስ ብትግርኛ ክትርጉመልኩም እየ፣ ብኣምሓርኛ ስለ ዝኾነት ኣነ ክትርጉመልኩም እየ። ንክስቶ ከዓ ንሕግዝ ኣለና፣ ንክስቶ ከዓ ንሕግዞ ኣለና። እዚ ሕጂ እንታይ እዩ? ሃለውሳ እዩ። ወዲ ሰብ ኩሉ ግዜ እንታይ እዩ? ከመይ ገይሩ ገንዘብ ክእክብ ማለት እዩ። ገንዘብ ምእካብ ቀሊል እዩ፣ ግን ቁም ነገር ይገብር ድያ ኣይገብርን እዩ? ወላ ሕማቕ ነገር ሰሪሕኻ እውን እኮ መጽእ እኳ እዩ። ሕማቕ ሰሪሖም ዝመጹ ሚልዮነራት ዝኾኑ ግን ኣብ መጨረሻ ኣብ ደቆም ሓልፍ ዶ ኣይሓልፍን እዩ። እዚ ኩሉ ገንዘብ ዝእከብ ዘሎ ኣብዚ ናይ ዩቱብ ሸቐጥ ኣብቲ ናይ መወዳእታ ዘመን ከምቲ ዝበልናዮ ካብ ሓሶትሲ፣ ካብ ወርቅሲ ብሩር ክኸብር እዩ ዝበሎ፣ ካብ ሓቅሲ ሓሶት ክእመን እዩ ማለት እዩ። ዝሕሱ ሰብ፣ ዝጻረፍ ሰብ ከኣ እዩ ኣብዛ ዓለም ዝነብር ዘሎ። ግን እንታይ እዩ እቲ ጥቕሙ ኣብ መወዳእታ? ንርኣዮ እስኪ። ጠቕሚ ኣለዎ ድዩ የብሉን? ኣነ ከም ናተይ ተመክሮ ነቲ ርሂጸ ዘምጻእክዎ ከማንሲ ኣይተጠቐምኩሉን ኣለኹ። ርሂጽካ ዘምጻእካዮ ኩሉ ግዜ ይማቐል እዩ። ንጽጉም ትመቕለሉ፣ ንሽጉር ትመቕለሉ፣ ነቦኻ ነዴኻ ትኣልየሉ፣ ንዓኻ ኸኣ ከምዚ ሕጂ ኣነ ኢንጆይ ትገብራ ዘለኹ ኢንጆይ ትገብረሉ ኢኻ። እንተ ርሂጽካ እዩ ግን እዚ ከይረሃጸ ድመጽእ ገንዘብ ኣብቲ ኣይጠቅም፣ ንኽስቶ ኣይጠቅም፣ ኣለኒ ጥራሕ ኢኻ ትብል። ኣብቲ ሓጻዊን ባንክታት ናይ ዓለም ተቐሚጡ ሚልዮነር ክትከውን ትኽእል ኢኻ። ኣብ ዓለም ግን ንዕኡ ሒዝዎ ድኸይድ ሰብ የለን። ምናልባት ኣብ ገለ ገለ ከም ተመክሮ ናተይ ዝረኣኽዎ ሓደ ሃብታም ሚልዮነር ዝነበረ ጴንጠቆስጠ ጸሊም ርኢኹሞ እንተኾንኩም፣ ንዓለም በጀካ ኣነ ካልእ ፈጣሪ የብለይን ዳርጋ ክብል በጺሑ ነይሩ እቲ ጴንጤ። ምኽንያቱ ጅሆ ሒዝዎ ንኹሎም ጸለምቲ ንኹሉ ዓለም ናይ ገዛእ ርእሱ ኣየር መዛወሪት ገይሩ፣ ናይ ገዛእ ርእሱ ኩሉ ግዜ ጋርድታት ገይሩ፣ እዚ ኩሉ እዚ ገይርዎ መጨረሻ ግን ናይ ሳለስቲ ሕማም ቦግ። እዚ ኸኣ እዩ። ምኽንያቱ እቲ ብቕንዕና ዘይትገብሮ፣ ብቕንዕና ዘይትእክቦ ገንዘብ እስኻ ኣይትበልዖ፣ ናብ ደቅኻ ደቂ ደቅኻ ይመሓላለፍ። ሕጂ እቶም ጅሆ ሒዝኩምና ትውዕሉ፣ ጅሆ ሒዝኩሞ ትውዕሉ ዘለኹም ነዚ ሰብ ዝጠቅም ዘይጠቅም፣ ብፍላይ ፖለቲካ ዘይትኽእል እሞ ፖለቲካ ትኽእል ዝመስለካ፣ ደቂ ኤረይ እንዳበልካ ክትሽቅጥ፣ ነዚ ህዝብና ኣብ ካልእ ምዕባለ ክንዲ ዝኸይድ፣ ኣብ ካልእ ናይ ስነ ኣእምራዊ ዝረኽበሉ ሓጎስን ፍስሃን ዘሎ ክንዲ ትኸይድ፣ ኣብታ ቆይቁን በለካን ለኽዓካን ሙሉእ ግዜኡ ከም ዝውድእ ትገብሮ። ብዙሓት ኣዴታት ኣለዋ፣ ዝፈልጦ ነገር ዘይብለን፣ ሓቆም ዞም ደቀይ ንፉዓት፣ ዞም ደቀይ ኣጆኹም፣ ዞም ደቀይ ድብላ ኣለዋ። ኣቦታት እውን ከምኡ ኣለዉ። ገለ ገለ መንእሰያት ከኣ የዋሃት ከኣ ኣለዉ። ወዲ ክስቶ ኤረይ፣ ጓል ክስቶ ኤረይ እንዳበልካ ከኣ ምሽካሉ። ወዲ ሰብ ክሰርሕ ይኽእል እዩ። እቲ ዝሰርሓሉ ግን እንታይ እዩ? ውሱን እዩ። ዕዮ ኩሉ ግዜ ብመልሓስ ጥራሕ ኣይኮነን፣ ብግብሪ እውን ክትዓዪ ኣለካ። ኣብ ግብሪ ንዋፈር ዲና ኣይንዋፈርን ግን ንነብስኻ ደይኮንካ ከመይ ጌርካ ኢኻ ንሃገር ክትገብረላ? ቅድም ንነብስኻ ግበረላ። ንስኻ ክትገብረላ እንድሕር ኮንካ መጀመርያ ናትካ ናይ ገዛእ ርእስኻ ክትገብረላ እንታይ? ካብዚ ሃለውሳ ነዚ ሰብ እንተውጺኻዮ። ንኹሉ ተረዲእካ ከኣ እባ እዚ ህዝብናስ ጅሆ ሒዝናዮ ኣለና። ክመሃር ኣይመሃር፣ ክስልጥን ኣይስልጥን፣ ሞያ ክሕዝ ኣይክሕዝ፣ ርሂጹ ከይበልዕ ከኣ ኣብዘን መራኸቢ ብዙሃን ንውዕሎ ኣለና። ስለዚ ካብዚ እስኪ ነውጻዮ ኢሉ ዝሓስብ ሰብ ስለ ዘየለ፣ ውዒልካ ሓዲርካ ደኣ እሞ እንታይ ክትገብር ኢኻ? እዚ ጅሆ ምሓዝ ንዓኻ ኣይጠቐመካን፣ ንዓኻ እውን ክጠቕመካ ከም ዘይትኽእል ንነብስኻ እውን ኣይኮንካን ማለት እዩ። ስለዚ ምኽንያቱ ተኸታተልቲ መደብና መደብ ደቂ ሓደ ልቢ ንሎሚ እዚኣ ኢንጆይ ክትገብርዋ ካብታ ኣነ ዘለኽዎ ናይ ዓመታዊ ጭንቀት ተውፅኣሉ፣ ናይ ዓመታዊ ኸኣ ኩሉ ግዜ እንታይ እዩ ኣእምሮኻ ተቕስመሉ እዩ እሞ ቅሳነት ይሃብኩም፣ ሰላምን ፍቕርን ከኣ ይወርደልና። ስለዚ ኩሉና ኣብ ደደለናዮ ሰላምን ቅሳነትን ክህልወና ኸኣ ሰላምን ቅሳነትን ከኣ እግዚኣብሔር ኣምላኽ ይዓድለና። ዝተኣስሩ፣ ዝሓመሙ እግዚኣብሔር ምሕረት የውርድ። ስለዚ ኩሉና ንሕና በዛ ሰዓትን ዕለትን እዚኣ ኸኣ ኣብ ደደለናዮ ሰላምን ፍቕርን የውርደልና። ንዓድና ንምለሰሉ ሰዓትን ግዜን ሃበልና። ኣብ ባሕሪ ዓድና ከምኡ ጌርና ንዛወረሉ ሰዓትን ዕለትን ከኣ ሓጺር ኣይክነውሕን እዩ። እንታይ በሎ ክትብሉ ኢኹም። ስለዚ ሰላም ኣበይ ደሎ? ኣብ ሰላም ዘሎ ሃገር እዩ ደሎ። ምዕባለ ኣበይ ደሎ? ኣብዘን ቀዲመናና ዝማዕበላ ንሕና እናተቓተልና፣ ንሕና እንዳተተኾስና ከለና እዩ ደሎ እሞ።